መጽሓፍ ምሳሌ ምዕራፍ 23 ካብ ፍቕዲ 1 ክሳብ ፍቕዲ 35። ኣብ መገዲ ምስ መኮንን እንተ ተሰራዕካ፣ መን ከም ዝኾነ ኣብ ቅድሜኻ ዘሎ ኣጸቢቕካ ኣስተብህል። ስሱዕ እንተኾንካስ፣ ንጎረሮኻ ካራ ኣቕርበሉ። ጠባሪ ብልዒ እዩ እሞ፣ ነቲ ጥዑም መባልዑ ኣይትብሃጎ። ሃብታም ክኸውን ኢልካ ኣይትጽዓር፣ ንጥበብካ ኣብኡ ኣይተውዕሎ። ከምቲ ንሰማይ ኣቢሉ ዚነፍር ንስሪ፣ ብርግጽ ኣኽናፍ የውጽእ እዩ እሞ፣ ኣዒንትኻ ዶ ናብቲ ዘየሎ ኸተውድቕ ኢኻ? ናይ ክፉእ ዝዓይኑ እንጌራ ኣይትብላዕ፣ ጣዕሚ መባልዑ ኸኣ ኣየብህግካ። ብላዕ ስተ ይብለካ፣ ኣብ ውሽጡ ግና ተጸባጻቢ እዩ እሞ፣ ልቡ ምሳኻ ኣይኮነን። ነታ ዝበላዕካያ ኹላሶ ኽትተፍኣ ኢኻ፣ ነቲ ጽቡቕ ዘረባኻ እውን ከተጥፍኦ ኢኻ። ዓሻ ነቲ ጥበብ ዘረባኻ ይንዕቆ እዩ እሞ፣ ኣብ እዝኑ ኣይትዛረብ። ናይ ቀደም ደረት ኣይተዝብል፣ ናብ ግራት ዘኽታማት ከኣ ኣይትእቶ። እቲ ጠበቓኦም ብርቱዕ እዩ እሞ፣ ባዕሉ ኣብ ክንዳኦም ኪማጎተካ እዩ። ልብኻ ናብ ተግሳጽ፣ ኣእዛንካ ድማ ናብ ቃላት ፍልጠት ኣቕልብ። ንቖልዓ ብሸቦጥ እንተ ገረፍካዮ፣ ኣይመውትን እዩ እሞ፣ ብዘይ መቕጻዕቲ ኣይትግደፎ። ብሸቦጥ ትገርፎ እሞ፣ ንነፍሱ ኻብ ሲኦል ተድሕና። ወደየ፣ ልብኻ ጥበበኛ እንተኾነ፣ ኣነ እውን ልበይ ይሕጎስ። እወ፣ ከናፍርካ ቅንዕና እንተ ተዛረባ፣ ኮላሊተይ ደስ ይብለን። ብርግጽ ዓስቢ ኣሎ፣ ትጽቢትካ ኸኣ ከንቱ ኣይኪኸውንን እዩ እሞ፣ ልብኻ ኹሉ መዓልቲ ፍርሃት እግዚኣብሔር ይሃልዎ እምበር፣ ብሓጢኣተኛታት ኣይትቕናእ። ኣታ ወደየ፣ ስማዕ እሞ ጥበበኛ ኹን፣ ንልብኻ እውን ብመገዲ ኣቕንዓዮ። ሰካርን ህሩፍን ይደኽዩ፣ ድቃስ ከኣ ጨርቂ የኽድን እዩ እሞ፣ ኣብ ማእከል ሰተይቲ ወይኒ፣ ኣብ ማእከል ህሩፋት በላዕቲ ስጋ ኣይትኹን። ነቲ ዝወለደካ ኣቦኻ ስምዓዮ፣ ኣዴኻ ምስ ኣረገት ከኣ ኣይትንዓቃ። ንሓቂ ዓድጋ እሞ ኣይትሽጣ፣ ንጥበብን ተግሳጽን ኣእምሮን ከኣ። ኣቦ ጻድቕ ብዙሕ ይሕጎስ፣ ጥበበኛ ወዲ ዝወለደ ኸኣ ብእኡ ባህ ይብሎ። ኣቦኻን ኣዴኻን ባህ ይበሎም፣ እታ ዝወለደትካ ኸኣ ትተሓጎስ። ወደየ፣ ልብኻ ሃበኒ፣ ኣዒንትኻ ድማ ብመገደይ ደስ ይበለን። ኣመንዝራስ ዓሚቝ ዓዘቕቲ እያ፣ ሰበይቲ ኻልእ ጸቢብ ጉድጓድ እያ። ከም ከታሪ ተድቢ፣ ንብዙሓት ሰብ እውን ጠለምቲ ትገብሮም። ዋይዋይታ ንመን እዩ? ሓዘን ንመን እዩ? ባእሲ ንመን እዩ? ምስቁርቋር ንመን እዩ? ብዘይ ምኽንያት ምቑሳል ንመን እዩ? ምቕያሕ ዓይንስ ንመን እዩ? ነቶም ኣብ ምስታይ ወይኒ ዝድንጉዩ፣ ነቶም ዝደረቐ ወይኒ ኺመርጹ ዝእከቡ እዩ። ንወይኒ ምቕያሑ፣ ኣብ ብርለ ምውዕዋዑ፣ ጥዒሙ ምውራዱ ኣይትጠምቶ። ኣብ መወዳእታ ኸም ተመን ይነክስ፣ ከም ኣፍዑት ሕንዙ ፉፍ የብል። ኣዒንትኻ ሕውዝውዝ ይብላ፣ ልብኻ እውን ጠዋይ ነገር ይዛረብ። ኣብ ውሽጢ ባሕሪ በጥ ከም ዝበለ፣ ኣብ ጫፍ ደቐል ከም ዝደቀሰ ኢኻ እትኸውን። ወቒዖምንስ ኣይተሰምዓንን፣ ዘቢጦምንስ ኣይተፈለጠንን። መኣዝ ክነቅሕ እየ? መሊሰ ክደልዮ እየ።